ኣምላኽና ዝተመስገነ ይኹን። ንኣምላኽ ነመስግኖ ኣለና። ምሕረቱን ጸጉን በዚሕልና መስዋዕትና ክንስውእ ጥዕናና ንሱ ዝኾነ፣ ሓይልና ንሱ ዝኾነ ስሙ ይባረኽ። ብዙሓት ሰባት እናደለዩ ነዛ መዓልቲ እዚኣ ዝሰኣንዋ ብዙሓት እዮም። ስለዚ ንኣምላኽ ክብሪ ይኹኖ። እግዚኣብሔር ዝተመስገነ ይኹን። እምበኣር መልእኽተይ ሎሚ እግዚኣብሔር ዝተመስገነ ይኹን። ፍረ ሓሳብና ቅዱስ ይኹን። ፍረ ሓሳብና ቅዱስ ይኹን። ንምንታይ እዩ ፍረ ሓሳብ ቅዱስ ክኸውን ዘለዎ? ኣርባዕተ ነጥቢ ክንገብረላ እንኽእል ኣብዚ መልእኽተይ እዚ። እግዚኣብሔር ንወዲ ሰብ ዝደልዮ መጀመርታ ፍረ ሓሳብ ናይ ልቡ እዩ። ኣክሽን ኣይኮነን። መጀመርታ ዝደልዮ እግዚኣብሔር ፍረ ሓሳብ ኣብ ልቡ ዘሎ እዩ። ተወዲያ። ኣክሽን ኣይኮነን እግዚኣብሔር ዝደሊ። ኣክሽን ከይገበርና ፍረ ሓሳብ ኣብ ልብና ዘሎ ቅዱስ ምስ ዝኸውን እግዚኣብሔር ኩሉ ግዜ ይደልየና፣ ኩሉ ግዜ ይደልየና፣ ኩሉ ግዜ ይሕልወና፣ ኩሉ ግዜ ይጥንቀቐልና። ንምንታይ? ንስኻ ኣዚኻ ንእግዚኣብሔር ኣገዳሲ ሰብ ስለ ዝኾንካ፣ ንስኺ ንእግዚኣብሔር ኣገዳሲ ሰብ ስለ ዝኾንኪ። እምበኣር እቲ መጀመርታ እግዚኣብሔር ዝደልዮ ንወዲ ሰብ ፍረ ሓሳብ ናይ ልቡ ቅዱስ ክኸውን መታን እዩ። መጽሓፍ ቅዱስ ክንርኢ ኢና። መስርሕ ናይ ፍረ ሓሳብ ብኸመይን ኣበይን ይፍጸም? ኩሉ ግዜ ኣበይ ብኸመይ ይፍጸም? እዚ መጽሓፍ ቅዱስ ጽቡቕ ገይሩ ዝዛረበና ነገር እንድሕር ኣሎ ኮይኑ፣ ሰብ መጀመርታ በቶም ሓሙሽተ ህዋሳት ዝበሃል ነገር እዩ ካብ ደገ ናብ ውሽጢ ኣካላቱ ዘእቱ። እዞም ሓሙሽተ ህዋሳት እንድሕር ዘይብሉ ሰብ ኣብ ልቡ ወላ ሓደ ነገር ሓሳባት የብሉን፣ ሰብ ድማ ኣይኮነን። ሰብ ዘብሎ እቶም ሓሙሽተ ህዋሳት ምስማዕ፣ ምርኣይ፣ ምሽታት፣ ምድህሳስ፣ ምስትምቓር እንብሎም ዘለና፣ እዚኣቶም ንውሽጢ ኣካላትና መልእኽቲ ዘመሓላልፉ፣ ኣብ ኣእምሮና መስርሕ ኮይኑ ናብ ልብና ኸኣ ኣትዩ ሓደ ነገር ዕዮ ክገብር ዝተዳለወ ነገር እዩ። ሰብ ከኣ ካብኡ ሽዑ ይምንጩ፣ ናይ ህይወቱ ፍረ ካብኡ ይምንጩ። እምበኣር ካብ ደገ ርእዩ ናብ ውሽጢ። መስገን ይኹን፣ ክብሪ ንኣምላኽ ይኹን። እምበኣር እንታይ ንብል ኣለና? ሰብ ሽዑ ካብቲ ናይ ውሽጢ ናብ ደገ ወይ ከኣ ናይ ህይወት ናብርኡ ይኸውን። ስለዚ መጽሓፍ ቅዱስ ክዛረበና ከሎ ምሳሌ 23፣ ምሳሌ፣ ሶሪ፣ ምሳሌ 4፣ መጀመርታ ቀዲምና ንሳ ክንሪኣ። ምሳሌ ምዕራፍ 4 ጥቕሲ ክበኩም እየ። 23። 4:23፣ ህይወት ካብኡ እያ እትፍልፍል እሞ ልዕሊ ኩሉ ንልብኻ ሓልዎ። እምበኣር ትርእይዋ ኣለኹም፣ ህይወት ካብኡ ስለ እትፍልፍል፣ ካበይ እትፍልፍል? ካብ ልብና። ስለዚ ሰብ ብህይወት ዝነብረሉን ብህይወት ዘይነብረሉን ምንጪ ካበይ እዩ? ካብ ልቢ። ስለዚ እግዚኣብሔር እምበኣር ንልቢ ዝደልዮ። ትርእይዎ ኣለኹም? ንወዲ ሰብ መጀመርታ እግዚኣብሔር ክደልዮ ከሎ ንልቡ እዩ ዝደልዮ። መጽሓፍ ቅዱስ ክዛረበና ከሎ ንርኣዮ። ህይወት ቃየል። ህይወት ቃየል ክንርኢ ከለና፣ ኣብ ዘመን ኣቤልን ቃየልን ክንርኢ ከለና፣ መጽሓፍ ቅዱስ ክዛረበና ከሎ እግዚኣብሔር ኣይሓተቶምን። ንሳቶም ግና ዝተለማመድዎ ካብ ኣቦኦምን ዝወረስዎ ነገር ስለ ዝነበረ፣ ካብ ድላይ ልቦም ንእግዚኣብሔር ካብ ዘለዎ ምህርቲ እዮም ኣቕሪቦምሉ። ስለምንታይ እግዚኣብሔር ግን ናይ ቃኤል መስዋእቲ ኣይደለየን፣ ናይ ኣቤል ተቐቢልዎ? እዚ ከይኣክል ከኣ ቃኤል መስዋእቱ እግዚኣብሔር ከም ዘይተቐበሎ ምስ ፈለጠ፣ ኣብ ውሽጡ ክፍኣት ክእልም ከሎ፣ እግዚኣብሔር ገና ከይፈጸመ ከሎ፣ ሓጢኣት ትቃጸወካ ኣላ ኢልዎ። ኣበይ ዝኣልሞ ዘሎ? ኣብ ልቡ። እንታይ ክገብር? ንሓዉ እንታይ ክገብሮ? ክቐትሎ፣ ክትንስኦ። ትሪእዎ ኣለኹም? እምበኣር ቃኤል መጀመርታ ኣብ ልቡ ዝተበላሸወ ፍረ እዩ ዘለዎ። ፍረ ቅድስና ኣይኮነን፣ ፍረ ሓጢኣት እዩ ሒዙ ዘሎ። ኣቤል ፍረ ጽድቂ ሒዙ ካብ ውሽጢ ልቡ ንእግዚኣብሔር ዘቕረቦ መስዋእቲ እግዚኣብሔር እንታይ ኮይኑ ብሂግዎ። እግዚኣብሔር ዝተመስገነ ይኹን። ስለዚ እምበኣር እግዚኣብሔር ንዓይ ንዓኻትኩምን መጀመርታ ዝደልየና ልብና እዩ። መስዋእትና ኣይኮነን፣ ገንዘብና ኣይኮነን፣ ጉልበትና ኣይኮነን፣ ኣእምሮና ሓይልና ኣይኮነን። ልበይን ልብኹምን እግዚኣብሔር ይደልዩ። ስለዚ ምሳሌ 23 ሽዑ ክዛረብ ከሎ፣ "ወደየ ልብኻ ሃበኒ፣ የዒንትኻ ኸኣ ብመገደይ ባህ ይበለን" ኢሉ። እምበኣር እግዚኣብሔር ልብና ክንህቦ ይደሊ ኣሎ። መዝገብካ ኣብ ዘለዎስ ልብኻ ኣብኡ ኣሎ ኢሉ የሱስ ክርስቶስ ክዛረብ ከሎ፣ መዝገበይን መዝገብኩምን ልብና ስለ ዝሕዞ፣ ልብና ኸኣ መዝገብ ኣምላኽ ተደይ መሊኡ፣ ኣምላኽ ብህይወተይን ብህይወትኩምን ኣይሕጎስን። ብዙሓት ሰባት ብኣገልግሎቶም ዝፍተዉ ይመስሎም ይኸውን፣ ከምኡ እኮ ኣይኮነን። ሙሴ ክንሪኦ ከሎና፣ ዕብራውያን ናይ እምነት ኣቦታት ምዕራፍ 11 ክጽሕፍ ከሎ፣ መከራ ምስ ህዝቢ ኣምላኽ ሓረየ ይብለና። ካብ ኣብ ቤት ንግስነት፣ ኣብ ቤት ፈርዖን፣ ኣብ ግብፂ፣ ኖ፣ ኖ፣ መከራ ሓርዩ። ምስ መን? ምስ ህዝቢ ኣምላኽ። እሞ እግዚኣብሔር ጸዊዕዎ ዶ? እሞ እግዚኣብሔር ደልይዎ ዶ? እወ። በየናይ? በቲ ዝርድኦ ምስ እግዚኣብሔር ተገሊጽሉ። ልበይን ልብኹምን ምስ እግዚኣብሔር ተኾይኑ፣ በቲ ዝርድኣኒ ንዓይ ንዓኻትኩምን እግዚኣብሔር ብኡ እዩ ዝግለጸልና። ኣይገርመኩምን? እግዚኣብሔር በቲ ንዓኻ ዝርድኣካ፣ በየን ይርድኣካ ይፈልጥ እዩ እግዚኣብሔር፣ ብኡ እዩ ዝግለጸልካ። ክግለጸለይ ግና ልበይ ንእግዚኣብሔር ዝወፈኹ ሰብ ክኸውን ኣለኒ። እቲ ዝዓበየ ምስጢር። እሞ ሕጂ ራእዩ፣ እግዚኣብሔር ንደቂ እስራኤል ካብ ምድሪ ግብፂ ብሙሴ ገይሩ ምስ ኣውፅኦም፣ ደቂ እስራኤል ልዕሊ 1.5 ሚልዮን ህዝቢ እዩ ካብ ወፂ ካብ ግብፂ። ኣብ ምድረ በዳ ዝተወልዱን ካብ ምድሪ ግብፂ ከዓ ዝተሳገሩ ክልተ ሰባት ነታ ምድሪ ወሪሶማ። ንምንታይ? ሓሳብ ልቦም ኣብ ውሽጡ ደቂ እስራኤል ዝተበላሸወ ምንዝር፣ ርኽሰት፣ ሓጢኣት፣ ምጉርምራም፣ ህይወት ግብፂ ደኣ እምበር፣ እታ እግዚኣብሔር ዘዳለወሎም መዓርን ጸባን እተውሕዝ ምድሪ ኣብ ልቦም ኣየቐመጥዋን። ኢድ እግዚኣብሔር፣ ሓይሊ እግዚኣብሔር፣ ዕዮ እግዚኣብሔር እንዳረኣዩ ናበይ ይምለሱ? ናብ ግብፂ ይምለሱ። እቲ ናይ ኣምላኽ ሰብ ብዛዕባ እግዚኣብሔር ኣዳሊሎም ዘሎ ይዛረብ፣ ንሳቶም ከ ብዛዕባ እቲ ዘሳቐዮም ኣብ ምድረ በዳ ኣብ ግብፂ ንዑ ዘኪሮም ንዑ ናፊቖም ብኡ ይዛረቡ። ከኣልነት እግዚኣብሔር ንዕቕዎ። ፈርዖን ኣጥሒኑ ዘሳገረ እግዚኣብሔር ረሲዖሞ። ካብ መዓልቲ ናብ መዓልቲ እዮም ዝርስዕዎ። እምበኣር እግዚኣብሔር ከምዚ ኢሉ፣ እዚ ህዝቢ እዚ ረጒድ ክሳድ፣ ተሪር ክሳድ እዩ። ስለዚ ክውድኦም እየ ኢሉ። ካብቲ እግዚኣብሔር ዝስምዖ ነገር ኣብ ዘጸኣት ኩላህና እንፈልጦ፣ መልኣኸይ ቀቅድሜኻ ክልእኸ ዝበሎ ንሙሴ፣ ምሳኻ ኣይወፅእን እየ ዝበሎ ምስጢሩ እንታይ እዩ እንድሕር ክንብል ኮይና፣ ህዝቢ ደቂ እስራኤል ንእግዚኣብሔር ኣዝዮም ስለ ዘቖጥዕዎ፣ ምሳኹም ክወፅእ ኣይክእልን እየ ኢሉ እግዚኣብሔር። ግና መልኣኸይ ክሰደልካ ኢሉ። ሙሴ ከምዚ ኢሉ፣ ኖ፣ ኖ፣ ዘልመትካኒ ዶ ኣይትኽልኣኒ። ብመልኣኽ እግዚኣብሔር ክወፅእ ኣይደልን እየ። ንስኻ ምሳና ክትህሉ ከለኻ ጥራይ እዩ ጣዕሚ ናይ ህይወትና። ምኽንያቱ ንስኻ ምሳና ከለኻ ብቐትሪ ብዓንዲ ደበና፣ ብለይቲ ብዓንዲ ሓዊ እንዳመራሕኻና እኳ ደቂ እስራኤል ልቦም ዘይሃቡኻ፣ መልኣኽ እግዚኣብሔር ሰዲድካ ደኣ ከመይ ክኸውን? ንሕና ንስኻ ይሕሸና። ትሪእዎ ኣለኹም? እግዚኣብሔር ከምዚ ኢሉ ኣብ ዘኍልቍ፣ ሰልይዋ ተባሂሎም ነታ ምድሪ ክስልይዋ ኢሎም ምስ ከዱ፣ እቲ ዝረኣይዎ ናይ እግዚኣብሔር ሓሳብ ዘይኮነ ዘርዕድ ነገር ንደቂ እስራኤል ተዛሪቦም መሰሶም በልዎም። እቶም ክልተ ግና ሓሳብ ኣምላኽ ነይርዎም። እስከ ሓሳብ ኣምላኽ ይብዝሓልና ንበል። ኣሜን። ሓሳብ ኣምላኽ ይብዝሓልና። ኣብ ዝገርመኩም ሓሳብ ኣምላኽ ክበዝሓልካ ከሎ ንዓና ኣዝዩ ጥዑም ዝኾነ ነገር ህይወት ክንነብር ይሕግዘና። እግዚኣብሔር ዝተመስገነ ይኹን። ንምንታይ ግን እዚ ነገር እዚ? ካሌብን እያሱን እዮም ሓሳብ ኣምላኽ ዝነበሮም። እቶም ካልእ ግና ሓሳብ ኣምላኽ ኣይነበሮም። እሞ እግዚኣብሔር ከምዚ ኢሉ፣ ውፅኢት ናይ ልብና ክነግረኩም፣ ውፅኢት ናይ ልብና ቅድስና ዘይኮነ ክልተ ነገር ኣብ ህይወትና ክፍፀም እግዚኣብሔር ይገብሮ። ክልተ ነገር። ነዚ ነገር እዚ ከነስተውዕሎ ዘለና ግን መን እዩ ዘምፅኦ? እግዚኣብሔር ዋላስ ባዕልና? ባዕልና እነምፅኦ እዩ። ክፉእ ሓሳብ ኣብ ደቂ እስራኤል ምስ ተቐመጡ ክልተ ነጥቢ ሂቡ። ቀዳመይቲ፣ መገዲ 3 መዓልቲ ክኸድዋ ዝግብኦም መገዲ 40 ዓመት ኮይናቶም ደቂ እስራኤል። ኣሕዋትና ሲ ተሳጊሮም እዮም እኳ ባሕሪ ደቂ እስራኤል። ከይተሳገሩ ብክንደይ መዓልቲ ይኣትውዋ ንእስራኤል? ትሪእዎ ኣለኹም? ንምንታይ ደኣ ደቂ እስራኤል 40 ዓመት ከምዚ ኢሉ? ነታ ምድሪ ክትስልዋ 40 መዓልቲ ወሲድልኩም ኢልዎም እግዚኣብሔር። ንሓንቲ መዓልቲ ኸዓ ሓንቲ ዓመት ክቐጽዓኩም ኢልዎም። ን40 መዓልቲ ኸዓ 40 ዓመት ኣብዚ ምድረ በዳ እዚ ክትሞቱ ኢኹም ኢልዎም። እቶም ኣብ ምድረ በዳ ዝተወልዱ ደቅኹም ከኣ ካብዚ ከምዚ የድሕነና። ሬሳ ኣቦታትካ ክትኣሪ ክትውዕል። እታ ቃል ከንብባ። ኣብ ዘኍልቍ ምዕራፍ 14 ካብ ጥቕሲ 20ን 30 ኣቢለ ከንብቦ እየ። ናብታ ኣብኣ ከናብረኩም ኢለ ኢደይ ዘልዓልኩላ ምድሪ ብዘይካ ካሌብ ወዲ የፊንን ኢያሱ ወዲ ነዌን ንስኻትኩም ኣይትኣትውዋን። ነቶም ምርኮ ክኾኑ እዮም ዝበልክዎም ደቅኹም ግና ከእትዎም እየ። ነታ ዝነዓቕኩማ ምድሪ ክፈልጥዋ እዮም። ንስኻትኩም ግና ሬሳኹም ኣብዚ በረኻ እዚ ክወድቕ እዩ። ደቅኹም ከኣ ኣብ በረኻ 40 ዓመት ጓሶት ክኾኑ እዮም። ሬሳኹም ኣብ በረኻ ክሳዕ ዝጠፍእ ከም ምንዝርኩም ክጸሩ እዮም። ከም ቁጽሪ እተን ነታ ሃገር ዝሰለኹመን መዓልታት 40 መዓልቲ፣ ሓንቲ ዓመት ኣብ ክንዲ ሓንቲ መዓልቲ 40 ዓመት ሓጢኣትኩም ክጸሩ እዮም። ዘሕዝን። ባር እግዚኣብሔር 40 ዓመት ፍረ ልቦም ክሕዙ ክወስዱ ከም ዘለዎም ኣብ ምድረ በዳ ኣጽኒሕዎም። ስለዚ ክልተ መገዲ ኣለዋ ኢልና። መገዲ 3 መዓልቲ ክኣትዎ ዝግብኦም ብ40 ዓመት በጺሖሞ። ካልኣይቲ ነጥቢ፣ ናብታ ቦታ ተስፋ፣ ናብታ መዓርን ጸባን እተውሕዝ ምድሪ ካብ ምእታው ብሞት ተኸልኪሎም። ኣብ ውሽጥኻ ፍረ ቅድስና እንድሕር ዘየለ ኮይኑ፣ ናብራኻ መከራ ዝበዝሖ ይኸውን ማለት እዩ። ትርእይዎ ኣለኹም? ኣብ መከራ 40 ዓመት። ጽቡቕ ምግባር ክንደይ ጽቡቕ መሲልኩም፣ ንቕድሜኻ ይጸንሓካ ኣብ ልቦታት ከማን። ትርእይዎ ኣለኹም? ኣብ ልብኻ ንእግዚኣብሔር ዝኸውን ጽቡቕ ነገር ምግባር ማለት ብጽቡቕ ናብራ ኣብ ምድሪ ምንባር ማለት እዩ። ክፉእ ነገር ምቕማጥ ማለት ከኣ ብመከራን ሕሰምን ክትነብር ኣብ ምድሪ ንህይወትካ ምፍራድ ማለት እዩ። ኣብቲ ካልኣይ መገዲ ከኣ ሞት፣ ናብታ ዝተዳለወትና ሓዳሽ ከተማ የሩሳሌም ሰማያዊት ቤትና ኣይንኣቱን ኢና ማለት እዩ። ናብታ ዝተዳለወትሎም ምድሪ ኣይኣተውን፣ ሞት ከልኪልዎ። ስለዚ ሰብ ኣብ ልቡ ክፍኣት ክህልዎ ከሎ ሞት ይኽልክሎ። ናብታ ዝተዳለወትልና ምድሪ ወይ ከዓ ከተማ ክኣቱ ኣይክእልን እዩ ማለት እዩ። ስለዚ ጥንቃቐ የድልየና። ስለዚ እግዚኣብሔር ከምዚ ኢልዎ፣ ኤርምያስ 6:19፣ እታ ምድሪ፣ ኣቲ ምድሪ ስምዒ፣ ኣብ ቃላተይ ኣየድሃቡን፣ ንሕገይ ከኣ ደርብዮሞ እዮም እሞ፣ ኣብዚ ህዝቢ እዚ መዓት ከምጽእ እየ፣ ንሱ ኸኣ ፍረ ሓሳቦም እዩ። ሕጂ ርኢኹም፣ እቲ መዓት ዘምጻሎም ኢሉ እግዚኣብሔር እዚ ይበለን፣ ፍረ ሓሳቦም። ትርእይዎ ኣለኹም? ንደቂ እስራኤል ክቐጽዖም ከሎ፣ መከራ ክእውጀሎም ከሎ፣ ፍረ ሓሳቦም እዮም ዝዓጽድዎ ኢሉ። መጽሓፍ ቅዱስ ክዛረብ ከሎ፣ ሰብ ዝዘርኦ እዩ እንታይ ዝገብር? ዝዓጽድ። እዚ ነቢ ኸኣ እንታይ እዩ ዝብል ዘሎ? ብእግዚኣብሔር ዝተላእከ ናይ ኣምላኽ ሰብ፣ ፍረ ሓሳብኩም ኣብ ዘመንኩም ኩሉ ክትዓጽድዎ ኢኹም። መከራ እግዚኣብሔር እዚ ተዳልዩልኩም ኣሎ ኢሉ። እሞ ፍረ ሓሳበይ መታን ከይነብር፣ ፍረ ሓሳበይ መታን ከይዓጽድ፣ ኣብ ልበይ እንታይ ከቐምጥ ይግባኣኒ? እግዚኣብሔር ከምዚ ኢሉ፣ ኣነ ዝሓስበልኩም ሓሳብ እፈልጥ እየ። ትርእይዎ ኣለኹም? እምበኣር ኣነ ንህይወተይ መን ኣሎ ክህፍትም ዘይደሊ? መን ኣሎ እቲ ዘጸግሞ ዘሸግሮ ኣብ ምድሪ ነገር ክፈትሖ ዘይደሊ? ኩላህና ንደሊ ኢና። ዋጋ ከፊልና ከማን ኣብ ዶክተር ንኸይድ። ግን ኣብየና። ንኽእል ነርና ንኸውን ኩሉ ነገር ምገበርናዮ። ግን ክንገብር ኣይንኽእልን ኢና። ኣብዛ ጨጉርና እዚኣ ከማን ሓንቲ ካብ እግዚኣብሔር ዘይኮነት ነገር ክትኸውን ኣይትኽእልን እያ። ከምኡ ኢሉ እዩ መጽሓፍ ቅዱስ። ስለዚ ህይወተይ፣ ልበይ ንጎይታ ክህብ ይግብኣኒ፣ መታን ናብራይ ክጥዕም፣ መታን ክሕሸኒ። ከምኡ ኢሉ ጎይታ፣ መታን ክሕሸና እዩ። ንዑ ይኮነ፣ ንዑ ይኮነ። ንዓይን ንዓኻትኩምን ህይወትና መታን ክሕሸና፣ ክበልጸልና፣ ሓሳባትና ሓሳብ ኣምላኽ ክኸውን ይግብኦ። ኣበይ? ኣብ ልብና። ስለዚ እግዚኣብሔር ከምዚ ኢሉ፣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። መፈጸምታን ተስፋን ክህበኩም። ተስፋ ኣለና ዶ? ብዙሕ ተስፋ፣ ሰማያውን ምድራዊ ዋላ። መፈጸምታ ክበጽሕ ዝኽእል ግን ሓሳብ ልበይ እዩ። ትርእይዎ ኣለኹም? እታ ተስፋ ትብል ናይ እግዚኣብሔር እያ። መፈጸምታ ክገብሮ ዝኽእል ግን ኣነ እየ። እግዚኣብሔር ንሙሴን ንደቂ እስራኤልን ተስፋ ኣትዩሎም እዩ። ናብታ ምድሪ እቲኣ ክኣትዉ። መፈጸምታ ግና ሙሴ ከማን ክኣትዋ ኣይከኣለን። መፈጸምታ፣ ነታ ተስፋ ናይ እግዚኣብሔር መፈጸምታ ዝገብራ ኣነ ንስኻትኩም እዩ። ስለዚ እግዚኣብሔር ነታ ዕጫ ንዓይ ንዓኻትኩምን ኣኣብ ኢድና ይሂብና። ሰብ ፍረ ግብሩ ክበልዕ እዩ። ስለዚ እሱ መታን ክንነብር ንዓይ ንዓኻትኩምን ይሂብና። እሞ እንታይ ንገብር ኣለና? ፍረ ልበይ፣ ፍረ ሓሳበይ ኣዝዩ ክቕደስ ይግብኦ። ኣዝዩ ንጹህ ነገር ክኸውን ይግብኦ። ምኽንያቱ ሰብ ይረዳእዮ ኣይረዳእዮ፣ ኖርማል መሲልካ ትኸይድ፣ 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 ዝጥዕመካ ዘለኻ እሞ፣ ኣነ ዝበለ ክትወጾ ዘይትኽእል ዓዘቕቲ ኣብ ቅድሜኻ ተዳልዩልካ ይጸንሕ። መዓስ ዝተዳለወ? መጀመርታ። ደቂ እስራኤል እኳ ወጺኦም እዮም። እግዚኣብሔር ይፈልጥ ዶ ነይሩ ኣብ ምድረ በዳ ከም ዝጠፍኡ? እወ ይፈልጥ ነይሩ። እግዚኣብሔር ኩሉ ዝፈልጥ ነገር እዩ። ግን እታ ዕጫ ንዕኦም ሂብዎም እዩ። ስለዚ ምሳሌ ክዛረብ ከሎ 24:32፣ ልበይ ኣውዲቐ ኣብኡ ተመልከትኩ፣ ንዕኡ ርእየ ድማ ትምህርቲ ረኸብኩ። እንታይ ዓይነት ትምህርቲ ረኺብና ኣነ ንስኻትኩም? ናይ እምነት ኣቦታትና እዮም እንብሎም ብዙሕ ትምህርቲ ተዋሂብና ኢና። ብዙሕ ትምህርቲ ተማሂርና ኢና። ካብኦም ንመሃር ዶ? ካብኦም ንመሃር ዶ? ንትምህርትና እዩ ተጻሒፉ። ብፍላይ ብሉይ ኪዳን ንምድሓና ወንጌል ጥራይ ማእኸል። ንምድሓና ዝኸውን ወንጌል፣ እተን ኣርባዕተ ወንጌል ማእኸል። ካልእ ግና ንትምህርትና እዩ። ንኤፌሶን ተጻሒፉ ዘሎ ነታ ሽዑ ዝነበረት ቤተ ክርስቲያን። ንሕና ከም ቤተ ክርስቲያን ከ እንታይ ክንኸውን ንኽእል? ህያው ቃል እዩ። ንምድሓነይ ንምድሓንኩምን ግና ወንጌል ጥራይ ይኹን። ብዛዕባ ታሪኽ ደቂ እስራኤል ካብኣታቶም ክንምሃር። ሕሩያት ነይሮም፣ ኣነ ንስኻትኩምን ከኣ ተሓሪና። ካብ ውድቀቶም ተማሂርና መታን ክንትስእ። ካብ ጥፍኣቶም ተማሂርና መታን ክንቅደስ። ስለዚ ልበይን ልብኹምን ብናይ እግዚኣብሔር ፍርሃት ክምላእ ይግብኦ። ኣብ ልበይን ኣብ ልብኹምን በዚ ሓድሽ ዓመት ጽቡቕ ነገር እንድሕር ንሓስብ ጀሚርና፣ እግዚኣብሔር ክባርኸና እዩ። ብምንታይ? ብኹሉ። በረኸት ኣምላኽ በዚ ጥራይ እንብሎ ነገር ኣይኮነን። ብኹሉ በረኸት ኣምላኽ ይበዝሓልና። ሓንትስ ልበይን ልብኹምን ንእግዚኣብሔር ዘብህግ ልቢ ይኹን።